ሰላም ኣብ ርሑቕን ቀረባን ትርከቡ ክቡራን ተኸታተልቲ ሲኔማ ሰመረ። ንሎሚ እምበኣር ከም እትሪኡና ዘለኹም ኣብ ፊት ቀጽሪ ቤተክርስትያን ቅዱስ ሚካኤል ኢና ተረኺብና ዘለና። ብሓደ ኣዝዩ ክቡር ዝኾነ በዓል ኢና ተረኺብና ዘለና። ንሱ ኸኣ ጽባሕ ንዝበዓል ጥምቀት ጎይታናን መድሓኒናን ኢየሱስ ክርስቶስ ንዝግበር ከብካብ ዝዳሎ ዘሎ ታቦት ካብ ቀጽሪ ቤተክርስትያን ቅዱስ ሚካኤል ኣሰኒና ናብቲ ጸሎትን ዜማን ዋዜማን ቅዳሰን ክሓድረሉ ተዳልዩ ዘሎ ቦታ ናብኡ ገጽና ኢና ክነብል። ስለዚ ነቲ ኩሉ ህልው ኩነታት ናይዚ መደብ ምሳና ሓቢርኩም ንክትውዕሉ ብኽብሪ ንዕድመኩም። ሰናይ ምክትታል ይግበረልና። ክቡራት ተኸታተልቲ ሲኔማ ሰመረ እምበኣር፣ ከም እትሪኦ ዘለኹም ኣብዛ ውቅብቲ ከተማና ኣስመራ እሞ ምስ ክቡር ሃይማኖታን ሰላማዊ ርግኣት ዘለዋ ከተማና ጽባሕ እነብዕሎ ጥምቀት ጎይታናን መድሓኒናን ክርስቶስ ንምብዓል ዝሸባሸብ ዘሎ ታቦት ቅዱስ ሚካኤል ናብ እቲ ዝሓድረሉ ስፍራ ሓቢረን ኩለን ታቦት ዝጋባኣሉ ቦታ ኢና ንዕጅብ ዘለና እሞ፣ እዚ ኩሉ ኩነታት ኣብ ዘለኹሞ ቦታ ትከታተሉ ዘለኹም፣ እዚ ፍሱህ ደስ ደብል ቅንያት ጥምቀት ናባኹም ነብሎ ዘለና ሲኔማ ሰመረ ኢና እሞ፣ ደጊምና ደጋጊምና ምርጫኹም ሲኔማ ሰመረ ይኹን። ክቡራን ተኸታተልትና፣ ከም እትሪእዎ ዘለኹም እዚኦም ሓደሽቲ ወለዶ ህፃናት ክብሪ ኣቦታቶም ኣዴታቶም ብምኽባር ካብ ወለዶ ናብ ወለዶ ዝሰጋገር ዘሎ ሃይማኖቶም ዓቂቦም ዝኸዱ ዘለዉ ውልዶ ህፃናት ተመሪሑ እዩ ዝኸይድ ዘሎ ታቦት ቅዱስ ሚካኤል። ናብቲ ክሓድረሉ ተዳልዩ ዘሎ ቦታ ኢና ንኸይድ ዘለና። እዚ ምዕሩግ ኣገባብ ስነ ስርዓት ምስናይ ታቦት ቅዱስ ሚካኤል ኣቦና ብቕድሚት ከም እትሪእዎ ዘለኹም ብውቁብ ሕብሪ እትለ ባንዴራና፣ ከምኡ እውን እዞም ተረከብቲ ሕድርን ሃገርን ዝኾኑ ሃይማኖቶም ኣጽኒዖም ዝኸዱ ዘለዉ ህፃናት እናተመርሐ እዩ ዝኸይድ ዘሎ። እቲ ምዕሩግ ኣገባብ ከመይ ይመስል ምርኣይ ስለ ዝኾነ ናብኦም ክነብለኩም። ከመይ ውዒልና ዝሓወይ? እግዚኣብሔር ይመስገን። እሺ፣ ከም ዝሪኦ ዘለና ታቦት ኣብ ምዕጃብ ኢና ንርከብ ዘለና። መጀመርታ ስምካ መን ክብል? ዲያቆን ጸጋዘኣብ፣ ኣገልጋሊ መካነ ሰማዕት ቅዱስ ጊዮርጊስ ትራቨሎ። ጽቡቕ። እሞ ዲያቆን፣ ከም እትሪኦ ዘለኻ ታቦት ካብ መንበሪ ስፍርኡ ወፂኡ ናብቲ ምዕሩግ ኣገባብ ብዋዜማን ጸሎትን ዘምስየሉ ዝሓድረሉን ቦታ ኢና ንኸይድ ዘለና። ንምንታይ እዩ ኣብዚ ዕለት እዚ ከምኡ ክኸውን ተመሪጹ? እስከ ካብቲ ኣቦታትና ዘጽንሑልና ትውፊት ክተውርሰና። መጀመርታ ንድሃብ ዕድል የመስግን። እዚ በዓል እዚ ጎይታናን ኣምላኽና መድሓኒናን ኢየሱስ ክርስቶስ ንክብሪ ንድሕነት ደቂ ሰባት ክብል ካብ ሰማያ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ኣብ 30 ዓመቱ ኣብ ማይ ዮርዳኖስ ዝተጠመቐሉ ዕለት እዩ። ኣብቲ ናይ ዕዳና ደብዳቤ ድማ ኣብ ሩባ ዮርዳኖስ ብእግሩ ረጊጹ ብኣምላኽነቱ ኸዓ ከም ዘምከኾ፣ ንሕና ኸዓ ናይ ዝነበረና ናቱ ክብሪ ንምግላጽ ከምኡ እውን ካብ ክርስቶስ ዳግም ብጥምቀት ከም ዝተወለድና ንምምስካር ናብቲ ማየ ጥምቀት ባህረ ጥምቀት ንወርድ ኣለና ማለት እዩ። ባህረ ጥምቀት መውረዲና ኸዓ ከምቲ ጎይታናን መድሓኒናን ኢየሱስ ክርስቶስ ንሱ ክቡርን ልዑልን ከሎ ናብ ኣገልጋሊኡ ከይዱ ዝተጠመቐ፣ ንሕና ኸዓኒ ናብቲ ቦታ ኸይድና ክንጥመቕ ወይ ክንጸበል ናይቲ ክስታይ ክንንጸግ ንኸይድ ኣለና ማለት እዩ። ብኸምኡ ምኽንያት እዩ ታቦት ንኻብቲ ኩላትና እንጥመቐሉ ስፍራ ወፂኡ ጸሎትን ማዕረግ ንገብር ዘምስ ማለት እዩ፣ ሓድር ዘሎ ማለት እዩ። ብሓባር ናይ ኩሉ ብሓፈሻ ንኩሉ ህዝበ ክርስቲያን ብሓበር ኣብ ማእኸሉ መታን ንክኸውን ንወርድ ኣለና ማለት እዩ። ሕራይ፣ ሱታፌ ናይዞም ህፃናት ከመይ ትሪኦ ዲያቆን? እዚኦም ሱታፌ ቤተ ክርስቲያን ዘፍረየቶም ህፃናት እዮም። ሕጂ እውን ተረከብቲ ናይዛ ቤተ ክርስቲያን ንሳቶም ስለ ዝኾኑ ብጣዕሚ ጽቡቕ እዩ ዘሎ። ካብዚ ንላዕሊ ጽባሕ ክመጹ እዮም ማለት እዩ። ብዝተፈላለየ ናይ ፈተናታት ጎዲሎም ዘለዉ እምበር ብዙሓት እዮም ካብዚ ንላዕሊ እውን ኣለዉ። ክብረት ሃበልና ዲያቆን፣ ሰናይ በዓል። ብምኽንያት እዚ በዓል ጥምቀት ጎይታና መድሓኒና ኢየሱስ ክርስቶስ ንህዝበ ክርስቲያን ክተመሓላልፎ ትደሊ መልእኽቲ ተሎ ዕድል ክበካ። ኣዎ፣ ኩላትና ኣመንቲ ክርስትና ዝኾንና ናይዚ በዓል እዚ ከነኽብር ዘብቅዓና እግዚኣብሔር ኣምላኽ መጀመርታ እሱ ክብርን ምስጋናን ይብጽሓዮ። ቀጺልና ኸዓ እዚ ክብሪ ብድምቀት ከነብዕሎ መታን በረኸት ናይቲ በዓል ንምስታፍ ኩላትና ኣብዚ ባህረ ጥምቀት ወሪድና ክንጥመቕ ከኣ ንላቦ ማለት እዩ። ክብረት ሃበልና ዲያቆነይ። እሺ። ክቡራት ተኸታተልቲ ሲኔማ ሰመረ፣ ከም እትሪእዎም ዘለኹም ኣዴታትና፣ እተን ዘይዕለላ ኣዴታት፣ ተወፋይነተን፣ ኣኽብሮተን፣ ኣቀባብላ ጋይሸን፣ ኣብ ሃይማኖተን ዘለወን ኣኽብሮት ዝልለያ ኣዴታት ኤርትራ፣ ታቦት ኣብ ምስናየን ዝርከባ ዘለዋ፣ ከም እትሪእወን ዘለኹም ብድሕረይ፣ ብምዕሩግ ኣገባብ፣ ብናተን ዜማ፣ ብናተን ዋዜማ፣ ካብ ናይ ካህናት ብዘይፍለ ነቲ ሃይማኖት ዝገልጽ መዝሙርን ግጥምን ብምሕዋስ እየን ደሰንያ ዘለዋ እሞ፣ ናብአን ክነብለኩም ኢና። ከመይ ውዒልና? ደሓን ዶ ውዒልና? ኣብ ታቦት ምስናይ ኢና ንርከብ ዘለና። ሽምክን መን ክብል? ለተብርሃን እበሃል። እሺ፣ ጽቡቕ ሌላ። ከመይ ኣሎ ታቦት ምዕጃብ? ብጣዕሚ ጽቡቕ፣ ጽቡቕ። ንዓመታ ከምዚ እዋን ብሓጎስ ብጥዕና። ኣሜን። እሞ ካበይ ከባቢ ኢኽን መጺኽን ዘለኽን? ካብ ካምቦ በሎ፣ እንዳ ቅዱስ ጊዮርጊስ። ኦኬ፣ ቅዱስ ጊዮርጊስ ቤተክርስትያን። እሺ። ምዕጃብ ታቦት ቅድሚ ሕጂ ብኣዝዩ ምዕሩግ ኣገባብ እዩ ዝካየድ። ሕጂ እውን ካብቲ ዝነበረ ብኣዝዩ ብዝበለጸ ኣገባብ ኢኹም ተኺድዎ ዘለኹም። ንመላእ ህዝቢ ክርስትያን እንታይ መልእኽቲ መመሓላለፍኪ በዚ ዕድልት እዚ? ዋ፣ ንምሉእ ህዝቢ ክርስትያን ኤርትራ ኣነ ካብዚ ብድበለጸ ንዓመታ ብሓጎስ ብጥዕና። ሕጂ ረኣኻዮ ብጣዕሚ ብሓጎስ ብደስታ እዩ ሰብ ድጎይ ንህለ የሰኒ ንህለ። ንዓመታ ከምዚ እዋን ከኣ የጽንሓና። ኣሜን፣ ኣሜን። ብሓጎስ ብጥዕና የጽንሓና እብል። ሓጎሰይ ወሰን የብሉን ኣነ በዛ ወገነይ ማለት እዩ። ሕራይ። ከመይ ውዒልና ዝሓወይ? እግዚኣብሔር ይመስገን። ደሓን ዶ ውዒልና? እግዚኣብሔር ይመስገን። ስምካ መን ክብል? ዋይ፣ ስመይ ናትናኤል ይበሃል። ሕራይ። ነዞም ቆልዑት፣ ነዞም ደቅና እናኾስኮስኩም ኣብቲ መንገዲ እግዚኣብሔር ትወስዱ ዘለኹም መንእሰያት ኢኹም። ሕጂ ብልክዕ ናበይ ኢና ንኸይድ ዘለና? ሕጂ ማይ ጥምቀት እንዲና፣ ንባዓት ንመስከገም፣ እቲ ታቦት ኣብጺሕና ኸኣ ንኽንምለስ ማለት እዩ። ታቦት ዓጂብና ኣብኡ ንኸነብጽሖስ ንኸይድ ኣለና ማለት እዩ። ሕጂ እቲ ዕላማ ናብኡ ገጽካ ምኻድ እንታይ እዩ ናቱ? እቲ ሕጂ በዓል ጥምቀት ናይ ጎይታና መድሓኒና የሱስ ክርስቶስ ተጠምቐሉ ማለት እንድዩ። ንዕኡ ንኽብረ በዓል ንምብዓል ሕጂ ሎሚ ብጽሕና ታቦት፣ ጽባሕ ከኣ ለይቲ ከኣ ንዑ ብጽሕና ጽባሕ ንምለስ ኢና ማለት እዩ። እሞ ከመይ ኣሎ እዚ ኩነታት? ከመይ ነይሩ ምብግሳኩም? ኣባጋግሳኹም ከመይ ነይሩ? ጽቡቕ፣ እግዚኣብሔር ይመስገን። ከምዚ ዓመታ ብሰላም የጽንሓና ማለት እዩ። መን ክብል ስምኪ ዝሓፍተይ? ናጽነት። እሺ፣ ጽቡቕ። ናጽነት ሓፍተይ፣ እዚ ንኸዶ ዘለና ዑደት ናበይ ገጽካ እዩ? እንታይ እዩ ትርጉሙ? እንታይ መልእኽቲ ኣለዎ? እዚ ዝኸዶ ዘለና ጉዕዘት ናብ ባሕቲ መስከረም እዩ። ድሮ ጥምቀት ታቦት ከነውርድ ንወርድ ኣለና ማለት እዩ። ኣብኡ ሓዲሩ ታቦት ከኣ ቅዳሴ ተኻይዱ ጽባሕ ከኣ ታቦት ንመልሶ ማለት እዩ። እሞ ብዝማሬን ብውዳሴን ኢኹም ንታቦት ትዕዝቡ ዘለኹም እሞ፣ እዚ ተበግሶ ናትኩም ከመይ ይመስል? ከመይ ነይሩ ኣበጋግሳኹም? እወ፣ ኣበጋግሳና እኳ ሰዓት 2:30 ካብኡ ወጺና ታቦት ሒዝና እናዓጀብና፣ ካህናት ድማ ብዋዜማ ገለ እናዓጀብና ኢና መጺና። ከም ዝርእየክን ዘለኹ ኣዚኽን ብርክት ዝበልካ መንእሰያት ደቂ ኣንስትዮ ኢኽን ኣብዚ ተረኺብክን ዘለኽን። ንመንእሰያት ኣሕዋትና ደቂ ኣንስትዮ እንታይ መልእኽቲ መሕለፍኪ? ኣነ ደኣ እሞ እቲ ናይ ኣዴና ቅድስቲ ድንግል ማርያም ባህሪ፣ ኩሉ ነገራት ናይ ኣዴና ቅድስቲ ድንግል ማርያም ክገብሮን ከተግብሮን፣ ትምህርተ ሰንበት ከኣ ክኾና፣ መገዲ ኣምላኽ ክኽተላ ማለት እዩ። ዝንኸዶ ዘለና ዘበንሲ ብጣዕሚ ሕማቕ ዘበን እዩ። ስለዚስ እቲ ዝኸድኦ ዘለዋ ዓለማዊ ገዲፈንስ ትምህርተ ሰንበት ክኸዳ ይምነ፣ ማለትሲ እለበዋ እብለን። ደሓን ዶ ውዒልካ? እግዚኣብሔር ይመስገን። መን ክብል ሽምካ ዝወደይ? መርሃዊ ቴድሮስ። ኦኬ። ናበይ ንኸይድ ኣለና? ናብ ባሕቲ መስከረም። እሺ። ናብ ባሕቲ መስከረም እንታይ ክንገብር ኢና ንኸይድ ዘለና? ታቦት ክነብጽሕ። ታቦት ክነብጽሕ። እንታይ እዩ ትርጉሙ ታቦት ምብጻሕ? እዚ በዓል እዚ ኸ እንታይ እዩ ትርጉሙ? ትፈልጦ ዶ? ጥምቀት እንድዩ። ጥምቀት እዩ። ኣምላኽና ዝተጠመቐሉ እዩ ኸ። ጎይታና መድሓኒና የሱስ ክርስቶስ ዝተጠምቀሉ ዕለት። እዎ። እሺ። ካበይ ናይ ቤተክርስትያን ኢኹም ተበጊስኩም? ካብ እንዳ ቅዱስ ጊዮርጊስ። ቅዱስ ጊዮርጊስ። ኦኬ፣ ጽቡቕ። እሞ ከመይ ነይሩ ምብጋስኩም? ጽቡቕ ነይሩ። ራይ። እሞ ርሑስ በዓል ክትብሎም ትደሊ ንስድራኻ፣ ፈተውትኻ ዕድል ክበካ። ራይ፣ መጀመርታ ንኣደይ ወላዲተይ ለተብርሃን ገብረእግዚኣብሔር፣ ቀጺለ ንኣቦይ ኣብ ኣሜሪካ ዝርከብ ቴድሮስ ወላይ፣ ካልእ ንኣሕዋተይ ሳሙኤል ቴድሮስ፣ ንፍትሓዊት ታደሰ፣ ካልእ ንኹሎም ስድራ ቤተይ ኣብ ውሽጢ ደገን ዝርከቡ። ሕራይ ዝወደይ፣ ርሑስ በዓል። ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ውልዶ ህፃን ኢና ኣብ መንጎ እዞም ዓጀብቲ ታቦት ረኺብና ዘለና። ናብኡ ከብለኩም እየ። መን ሽምካ ዝወደይ? ናታን። እሰይ። ናታን ወደይ፣ ናበይ ንኸይድ ኣለና? ናብ ባሕቲ መስከረም። እንታይ ክንገብር ኢና ንኸይድ ዘለና? ጥምቀት ናይ ኢየሱስ ክርስቶስ። ጥምቀት ናይ ኢየሱስ ክርስቶስ ክነብዕል፣ ታቦት ከኣ? ክነኣቱ። ኦኬ፣ ታቦት ከኣ ክንዕጅብ ንኸይድ ኣለና። ሕራይ ናታነይ። እሞ ከመይ ፈቲኻዮ ዶ እዚ መደብ? ዎ። ደስ ዶ ኢልካ ኣሎ? ዎ። እሞ ከማኻ ዝኣመሰሉ ቆልዑት ኣብ ወጻኢ ዘለዉ እንታይ መልእኽቲ መሕለፍካሎም? እትኩም ዓድኩም እዩ፣ ሃይማኖትኩም ኣኽብሩ። ኦ፣ ጽቡቕ መልእኽቲ እዩ ዝወደይ። ናታነይ፣ እሞ ካበይ ናይ ቤተክርስትያን ኢኻ ተበጊስካ? ናይ ገርግሽ። ቤተክርስትያን ናይ ገርግሽ። ቤተክርስትያን ናይ ገርግሽ። ገርግሽ ኣበይ? ገዛውቲ? ቲራቮሎ። ቲራቮሎ። እሞ ርሑስ በዓል ክትብል ዕድል ዶ ክበካ ናታን ወደይ? ንሙሉእ ስድራይ፣ ንኤርትራ ሃገር፣ እዎ። ኣብ ወጻኢ ናብ ዘለዉ፣ እዎ። ክዕብሎም ሰላም ክብሎም እፈቱ። እዎ። ንቀሳውተይ፣ እዎ። ንዕርኩተይ ሰላም ክብሎም እፈቱ። መርሓባ። ሕራይ ናታን ወደይ፣ ርሑስ በዓል ንዓኻ ኸኣ ዝወደይ። ኣዕቢኻ። መልኣከ ሳይል ቀሲስ ተስፋ ሚካኤል። ሕራይ ኣቦና፣ እዚ ክቡር በዓል ጥምቀት ጎይታና መድሓኒና የሱስ ክርስቶስ ታቦት ኣብ ምዕጃብ ኢና ንርከብ ዘለና። ከመይ ትገልጽዎ እዚ ሃዋህው? እዚ ካብ ጥንቲ ካብ ኣቦታት ጀሚሩ ዝጸንሐ፣ ካብ ትውልዲ ናብ ትውልዲ እናተሰጋገረ እምነትና ሃይማኖትና ኣጽኒዕና ክንከይድ ዝኾነና መሰረት እዩ። እዚ ኸኣ ጎይታናን መድሓኒናን ኢየሱስ ክርስቶስ ብኢድ ኣገልጋሊኡ ዮሃንስ ክጥመቕ ከሎ፣ እዚ ሓጢኣት፣ እዚ ኣበሳ ኣለዎ ተባሂሉ ኣይኮነን፣ እንተ ደኣ ንድሕነት ንዓና፣ ስርዓት ንዓና ንምትካል እዩ እሞኒ፣ እዚ ዓመት ዓመት መጸ ንገብሮ ናይ መድኃኔ ዓለም ብኸምዚ ዝኣመሰለ ውሉድና፣ ቆልዓና፣ ሰበይትና፣ መማህራንና፣ ካህናትና፣ ኣቦታትና ብምሉኦም ተዓጂቦም ዘብዕልዎ ዓቢ በዓል እዩ። ሕራይ ኣቦና፣ ነዚ ክቡር መንነትና ዝሓለወ ሃይማኖትና፣ ሃገርና ዘጽንዐ ሃይማኖት ንምዕቃብ ትገብሮ ዘለኹም ኣስተዋጽኦ ኣብዞም ደቅና ዝረአ ነገር እዩ እሞ፣ ምኹስኳስ ናይዞም ቆልዑት ከመይ ይሰላሰለልኩም ኣሎ። ንዕኦም ነዞም ሓደሽቲ ወለዶ መንእሰያት ከ እንታይ መልእኽቲ መሕለፍኩምሎም በዚ ኣጋጣሚ? ብሓቂ እዚ ናይ ሕጂ ወለዶ ዘለዉ ካብ ምህሮ ኣእምሮ፣ እቶም ቀዳሞት ብእምነት ይኸዱ ነይሮም፣ ሕጂ ኸዓ ብምርምር፣ ብመጽናዕቲ፣ ብትምህርቲ ንኹሉ ፈሊጦሞ፣ ልዕሊ ኩሉ ዘረባ ወለዲ ይሰምዑ ዘለዎ ደመስግኑ እዮም፣ ድምስገኑ እዮም። ከም ዝሪኦም ዘለና እዚ እዋን እዚ ናብዚ ዝኸይድ የለን። እዚኦም ግን ኣብ ቤተ ክርስቲያን ተሰሪቶም ብኣ ገይሮም ዓብዮም ዝኸዱ ዘለዉ፣ ወለዶም ደኽብሩ፣ ቤተ ክህነት ደኽብሩ፣ ህዝቢ ደኽብሩ እዮም እሞ እግዚኣብሔር ዕድመን ጥዕናን ይሃቦም። ኣሜን ኣሜን። ንዓኹም ከዓ ዓጽምኹም ይኽፈለልና ኣቦና። በዚ ኣጋጣሚ ንትፈትውዎም ቤተሰብ መቕርብ ርሑስ በዓል ክትብሉ ዕድል ክህብ። ብፁዕ ህዝብ ዘእግዚአብሔር አምላኩ። ልበ ኣምላክ ዳዊት ኣብ መዝሙሩ ክብል ከሎ፣ እዚ ህዝቢ እዚ ቅዱስ፣ ብፁዕ፣ ቅኑዕ፣ ንእግዚኣብሔር ፈሪሃ ዘለዎ፣ ኩለንትንኡ፣ ዓቕሙ፣ ሓይሉ፣ ትሕዝትኡ፣ ካብ ምንጻፍ፣ ካብ ጥዋፍ፣ ካብ ምባእ፣ ብምሉኡ ደወፊ ህዝቢ እሞ እግዚኣብሔር ይባርኸልና። ከምቲ ንእስራኤላውያን ዝባረኸ እግዚኣብሔር ንሃገርናን ንህዝብናን ይባርኸልና። ንዓና ኸዓ ዕድመን ጥዕናን ሃበና ንሃብኩምን። ኣሜን ኣሜን ኣሜን። ኣቦና ክብረት ሃበልና። ሕራይ ክቡራን ተኸታተልቲ ሲኔማ ሰመረ፣ ከም እትሪኦ ዘለኹም ምምዕራግ ታቦት ናብ ጉባኤ ታቦታት ከተማ ኣስመራ ኢና ነብል ዘለና። ኣብ መንጎ ንረኽቦም ዝጸናሕና ልሳን ኣቦታት ይኹን ንኣሽቱ መንእሰያት ይኹን ህጻናት ሓደ ልሳን እዩ። እሱ ኸኣ ሃይማኖትና ንዓቅብ፣ ሃይማኖትና ነኽብር፣ ሃይማኖትና ንሓሉ እዩ እሞ ኣብ ዘለናዮ ብሃይማኖትና የጽንዐና። ሰናይ ምክታል ናባኹም። ክቡራን ተኸታተልትና፣ ከም እትሪእዎ ዘለኹም ኣብ ማእከል እዞም ኣኽበርቲ ሕብረተሰቦም፣ መኽበርቲ ሃይማኖቶም ዝኾኑ መንእሰያት እየ ተረኺበ ዘለኹ። ናብኦም ከብለኩም እየ። ስምካ መን እዩ ዝወደይ? ዮሃንስ። ኦኬ፣ ዮሃንስ። ካበይ ኢኹም መጺኹም ዘለኹም? ካብ እንዳ ቅዱስ ሚካኤል። ስምካ? ዮናታን ተስፋስላሴ። ራይ። ሕጂ ናበይ ገጽና ኢና ንኸይድ ዘለና? ታቦት ቅዱስ ሚካኤል መሪሕኩም ዓጅብኩም ኢኹም ትኸዱ ዘለኹም። ናበይ ኢና ንኸይድ ዘለና? ንምንታይ ዕላማ ኢኸ? ንባሕቲ መስከረም፣ ንሱ ድማ ንጎይታና ኣበይ ከም ተጠመቐ ክንፈልጥ ኢና ንኸይድ ዘለና። እዋ፣ ባሕቲ መስከረም ከምቲ ጎይታና መድሓኒና ኢየሱስ ክርስቶስ ዝተጠምቆ በረኸቱን ረድኤቱን ናብ ኩላትና ንኽወርስ ማእታን ታቦትና ሒዝና ንኸይድ ኣለና። ሕራይ ጽቡቕ ዝወደይ። እዚ ጽምብል ምዕጃብ ታቦት ከመይ ፈቲኹሞ ኣለኹም እስከ? ጽቡቕ፣ ብጣዕሚ ብጣዕሚ ፈቲናዮ ኣለና። ከምኡ ንዓመታ እግዚኣብሔር ኣምላኽ ከጽንሓና ድማ ንምነ። ሕራይ። እዚ ከምዚ ክብል ጸኒሑ እዚ ሓውና፣ እዚ እግዚኣብሔር ዝፈቐዶ ስለ ዝኾነ ናብዚ ዘብቅዓና፣ ከምዚ ንዓመታ እውን ብሓጎስ ብጥዕናን ናብ የብጽሓና። ሕራይ። ከምዚ ናትኩም ዕድል ዘይረኸቡ ንኣሽቱ መንእሰያት እንታይ መልእኽቲ ምሃብኩሞም? ንሕና መልእኽቲ ንህቦም ከማና ንክኾኑ፣ ንሕና ናብቲ ቅኑዕ መገዲ፣ ናብቲ ጽቡቕ መገዲ ንክንመርሖም ነተባብዖም። ሕራይ። እቶም ከማና ዘይረኸቡ ብእግዚኣብሔር ተመሪሖም ሰናይ ተዋሂቦም ናባና ከምዚ ናባና መገዲ ክቐንዑ ክብሪ ምስጋና ክኾንዎ በረኸትን ረድኤትን ክህቦም ድማ ናባና ክጽግዑ ኣለዎም። ሕራይ፣ ክብረት ሃበለይ፣ ሙሉእ ጥዕናን ዕድመን ሃብኩም ዞም ደቀይ። እሺ። ሳሚ? ክቡራን ተኸታተልትና፣ ከም እትሪእዎ ዘለኹም ኣብ ማእከል እዘን ውቁባት ኣዴታትና ኢና ንርኢ ዘለና። በቲ ፍሱህ መንፈሰን፣ በቲ ደስ ዘብል ቅኑዕ ልቦነአን ታቦት ዝዕጅባ ዘለዋ ኣዴታተይ ኣብ ማእከለን ኮይነ እየ ናባኹም ዘብሎ ዘለኹ። ታቦት መሪሐን፣ ታቦት ኣሰንየን፣ ምስ ሙሉእ ፍሕሹው ገጸን እየን ዝኸዳ ዘለዋ። ናብአን ክነብለኩም ኢና። ሰላም፣ ከመይ ውዒልክን ማማ? እግዚኣብሔር ይመስገን። ሕራይ፣ መን ክብል ስምክን? ዮር ተስፋልደት። ሕራይ፣ ሕራይ፣ እዚ ንገብሮ ዘለና ጽምብል ታቦት ኣብ ምዕጃብ ኢና ንርከብ ዘለና። ናብ ማይ ጥምቀት ወይ ከዓ ብልምዲ ንጽውዖ በዓቲ መስከረም ዝብል ቦታ ኢና ንኸይድ ዘለና። ከመይ ኣሎ እዚ ኩነታት? ብጣዕሚ ደስ ዘብል፣ ብጣዕሚ ደስ ዘብል። ዓመተ ራህዋ፣ ዓመተ ሰላም፣ ንዓመተ ከምዚ እዋን ብፍቕሪ ብጥዕና የጽንሓና። ናይ ብሓቂ ተሓጒስና ኣለና። ሕራይ። ካበይ ናይ ቦታ ኢኽን ተበጊስክን? ካብ ቤት መኻእ። ካብ ጸጸራት። ጸጸራት። እወ። ቅዱስ ሚካኤል። ደብረ ሳህል ቅዱስ ሚካኤል። ደብረ ስሁል ቅዱስ ሚካኤል ጸጸራት። እዚ ጥርናፈ ናትክን፣ ኣራይ፣ እዚ ጥርናፈ ናትክን፣ እዚ ውህደት ናትክን ሓቢርክን ኢኽን ተበጊስክን። መቸም ከምዚ ኩሉ ንጽውዖ ኣብ ጻውዒት ሃገር ይኹን ኣብ ጻውዒት ሃይማኖት ኣዴታት ሓቢርክን ኢኽን ብሕብረት ኢኽን ትዋስኣ እሞ ነዘን ኣዴታት ኤርትራ ሃገር ኣብ ምዕቃብ ከምኡ እውን ሃይማኖት ኣብ ምዕቃብ ዓቢ ተራ ዘለዎ እንታይ መልእኽቲ ምመሓላለፍክለይ? ኣዴታት ኤርትራ ጀጋኑ፣ ኣናብስ፣ መኽበርቲ ሃይማኖተን መኽበርቲ ሃገረን ምዃነን እየ ዝፈልጥ። እንታይ መልእኽቲ መሕለፍክልና? ዮሃና ንዓመታ ከምዚ እዋን ብሰላም ብፍቕሪ የጽንሓና። ዓመተ ሰላም፣ ዓመተ ራህዋ ይገብረልና ይምነ። ኣራይ፣ ኣራይ፣ ክብረት ሃበለይ። Thank you። ኣብ ጥምቀት ምኽባር ንረኽበን ዘለና ንኣሽቱ ወረስቲ ኣዴታተን ዝኾነን ካብተን ውርዙያት ኣሕዋትና ከዓ ሓንቲ ረኺብና ኣለና። መን ክብል ሽምኪ? ልዋም ሚካኤል። ኣራይ ልዋም ሓፍተይ፣ ታቦት ምዕጃብ ምስ ኣዴታት ብምዕሩግ ኣገባብ ኢኺ ተብዕልዮ ዘለኺ፣ ኣብ ማእኸል ፈሊና ዘውፃእናኪ። ከመይ ኣሎ እዚ ምዕሩግ ኣገባብ? ብጣዕሚ ጽቡቕ ኣሎ። ንዓመታ ከምዚ እዋን ምስ ደቅና ምስ ስድራና ዓቒቡ ጽንሓና። ኣሜን፣ ኣሜን። ንኸማኺ ዝኣመሰላ መንእሰያት ወለዶ ናይዚ ግዜ እንታይ መልእኽቲ ምመሓላለፍክልና በዚ ኣጋጣሚ? ታቦት ክቡር ነገር እዩ። ዝኾነ ነገር ክትመን ዘይክእል እዩ። ኩላና ሓቢርና ከነውፅኦ፣ ኩላና ኣኽቢርና ከነብፅሖ ቦትኡ ግቡእ እዩ እሞ፣ ኩላቶም ዝዕዘቡና ዘለዉ ክምልኡልና ሓትት ብትሕትና። እሞ ኣብ በዚ ኣጋጣሚ ነዚ ርሑስ በዓል ጥምቀት ጎይታና መድሓኒና የሱስ ክርስቶስ እንታይ መልእኽቲ ክትህቢ ወይ ከዓ ዮሃና ክትብሊ ዕድል ክበኪ? ንምሉእ ኣመንቲ ክርስትና ንዓመታ እግዚኣብሔር ዓቒቡ ኣብ ዘራኽበና። ኣሜን። ኣሜን ዝሓፍተይ፣ ክብረት ሃበለይ። Thank you። ከመይ ውዒልክን ኣዴታት? ደሓን ዶ ውዒልክን? ምዕጃብ ታቦት ከመይ ኣሎ ኣዴታት? ምዕጃብ ታቦት ከመይ ኣሎ ኣደይ? ጽቡቕ፣ ጽቡቕ ናይ ብሓቂ። እግዚኣብሔር ይመስገን። እንታይ ኢኽን ትብላ ዘለኽን? እዛ መዝሙር እስከ ንገራና። ኣደይ ወርቂ ኢድኪ ሃብኒ ክሳለሞ። ኣደይ ወርቂ ኢድኪ ሃብኒ ክሳለሞ። እሰይ፣ ጽቡቕ። ኣራይ። ከመይ፣ ካበይ ኢኽን ተበጊስክን? ካብ እንዳ ገርግሽ። ካብ እንዳ ገርግሽ። ከመይ ኣሎ እሞ እዚ ኩነታት ከመይ? ብጣዕሚ ጽቡቕ፣ ጽቡቕ፣ ደስ ዘብል። ብጣዕሚ። በቃ እግዚኣብሔር ስምዓና ጥራሕ ዝለመናዮ። እግዚኣብሔር ይመስገን። ጽቡቕ፣ ኩሉ እሞ እንታይ መልእኽቲ መመሓላለፍክን ወይ ብሓፈሻ በዚ ኣጋጣሚ ተረኺቡ ዘሎ በዓል እንታይ መልእኽቲ? ተረኺቡ ዘሎ በዓል ንኩሉ ህዝቢ ኤርትራ፣ ንኩሉ ህዝቢ ክርስትያን ኣብ ዓለም ዘሎ ኩሉ እንኳዕ ደስ በለካ ይብል። እንኳዕ ሓጎሰና፣ እንኳዕ ኣብዚ ብቅዓና፣ ርሑስ ኣውደ ዓመትካ ይግበረልና ንኩላትና። ሰላም፣ ራህዋ ዘምጽእ ናይ ሓጎስ፣ ናይ ጥዕና፣ ናይ ሰላም ዓመት ይግበረልና። ኣሜን፣ ኣሜን፣ ኣሜን ኣደ፣ ኣሜን። ከመይ ውዒልኩም ኣቦታት? ደሓን ዶ ውዒልኩም? ሰናይ። ኣብዚ ምዕጃብ ታቦት ኢና ተረኺብና ዘለና። ከመይ ኣሎ እዚ ኩነታት? ከመይ ፈቲኹሞ? ጽቡቕ ኣሎ፣ ጽቡቕ ኣሎ። ከምዚ ንዓመታ ዘመነ ሰላም፣ ዘመነ ሃዋት፣ ዘመነ ቅሳነት ይግበረልና። ከምዚ ንዓመታ የርእየና። ንዓመታ ከምዚ ሕጂ ከምዚ ብእኩባትና ብስሙራትና የርእየና። ኣሜን። ኣሜን። ሰላም ከኣ ፍጠረልና ኣምላኽ። ኣሜን፣ ኣሜን። እወ። ዓመት ዓመት እዩ እዚ ህዝቢ ተዓጢቑ ታቦት ዝዕጅብ እሞ፣ እወ። እንታይ መልእኽቲ ምመሓላለፍኩም? ኣብ ሃይማኖት ዘለዎ ጽንዓት፣ ኣብ ሃይማኖት ዘለዎ ኣኽብሮት ነዚ ህዝቢ እንታይ መልእኽቲ ምሃብኩሞ? ሃይማኖትና ኣዳብረልና ኣምላኽ። የማን ጸጋማ የብለና ኣምላኽ። እወ፣ ብሃይማኖትና ድቆሙ ግበረና ኣምላኽ። ኣራይ ጽቡቕ። ኣቦ፣ ደሓን። ከመይ ውዒልኩም ኣቦይ? መርሓባ፣ ከመይ ውዒሎም? ደሓን ዶ ውዒልኩም? እግዚኣብሔር ይመስገን። ስምኩም መን ክብል? ኣቶ ጸጋይ ገዛኢ። እሺ። ኣራይ፣ ካበይ ኢኹም መጺኹም ኣቦ? ካብዚ እንዳ ሚካኤል ጸጸራት። እሺ። ሕጂ ኣብ ምንታይ ኢና ንርከብ ዘለና? እስከ ነዞም ተዓዘብትና መረዳእታ ክትቡልና። ሕጂ ከምቲ ኣብ ልደቱ ዝሓለፍናዮ ጥምቀቱ ኸኣ ኣኺሉ፣ እቲ ሃይማኖት ከኣ ኣኽቢርካ ኣብ መጀመርያ እቲ ልዕሊ ዝኾነ ህዝቢ ኤርትራ ብጥርኑፍ ኣብ ሃይማኖት ኮነ ኣብ ሃገራውነት ኮነ ደምጾ ሓበራዊ ስራሕ መርኣያ ልዕሊ እቲ ሃገር ንታቦት ኣሰኒኻ ትገብሮ ዝተፈላለየ ምኽንያት ስለ ዝኾነ ጽምብል ናይ ሙሉእ ኤርትራ ብምዃኑ ከኣ በዘይ ኣፈላላይ ኣብዚ ንርከብ ኣለና። እዚ ከኣ መግለጺ ናይ ምንታይ? መግለጺ ሓድነት ናይ ህዝቢ ኤርትራ። ካብ ሃይማኖት ኣትሒዝካ ናብ ሃገር ስለ ዝሰጋገር፣ ሃይማኖት ከየኽበርካ ሃገር ስለ ዘይርከብ፣ ብኡ ተጠርኒፍካ ታቦትና ዓጂብና ናይ ሸውዓተ ኣድባራት ንጥምቀት መበል ዓመት ንርከብ ኣለና ማለት እዩ። ሕራይ፣ ሕራይ ኣቦና፣ እንታይ መልእኽቲ ምመሓላለፍኩም? እዚ መልእኽቲ እዚ ንሕና ከነመሓላልፎ እንድሕር ኮይና፣ እዚ ሓድነትን ጸጋን ሂብና ዘሎ እግዚኣብሔር ሓሊና፣ ሃገርና ከምዚ ዘላቶ ንላዕሊ ዓጸፌታ ሓሊና፣ ኣድባራትና ኣኽቢርና፣ ልዕሊ ዝዓጸፌታ ክንሰርሕ ንህዝቢ ኤርትራ ይላቦ። ኣሜን፣ ኣሜን። ክብረት ሃበለይ ያኒ። ክብረት ሃብኩም። ኣደይ ከመይ ውዒልክን? እግዚኣብሔር ይመስገን። ደሓን ዶ ውዒልክን? እግዚኣብሔር ይመስገን። ምዕጃብ ታቦት ከመይ ትረኽብኦ? ከመይ ኣሎ ዘሎ? ይስባሕ መድኃኔ ዓለም፣ ክብሪ ይስባሕ። ሕጂ ብልክዕ ናብ በዓቲ መስከረም ኢና ነብል ዘለና ታቦትና ሒዝና። እዚ ክቡር በዓል ካብ ዓመት ናብ ዓመት እናተወራረሰ ዝኸይድ ዘሎ በዓል እዩ። ብሓፈሻ ብዛዕባ ጽምብል ናይዚ ታቦት ምዕጃብ ይኹን ጥምቀት እንታይ መልእኽቲ መሕለፍክን ነይርክን? እዋ፣ ከምዚኣ ዓመት ናብ ዓመት ኣነ እዛ ዕለት እዚኣ ብጣዕሚ እየ ድሃርፋ። እግዚኣብሔር ከዓኒ ሰናይ ግብሪ ኮይኑ ከኣ ኣብዛ ዓመት እዚኣ ከኣ ካብ ዓመት ናብ ዓመት ከኣ ኣይፈለየኒ። ኩሉ ግዜ ኢና ንራኸብ። እዚ ከኣ መልእኽቲ ናይ ጥምቀት ከኣ እግዚኣብሔር ባዕሉ ኢየሱስ ክርስቶስ ኣብዛ ማይ ጥምቀት ኣብ ቤተልሔም ተወሊዱ ተጠሚቑ፣ ሕጂ ከዓኒ ናቱ ኣምሳል ከኣ ሕጂ ከኣ እነለ ዕለት 11 ጥሪ ብኽብሪ በዓል ከኣ ከምዚ ታቦት ምዕጃብ ከኣ ክብርና እዩ። ዕርዲ ያሪኮ ብታቦት እዩ ተፈሪሱ። ስለዚ እዚ መልእኽቲ እዚ ከኣ ንዓና ታቦት ከኣ ኩሉ እዩ ንዓና፣ ኩሉ እዩ ንዓና። ካብ ዝኾነ ነገር ዝከላኸለልና እዩ። እሺ። ታቦት ጽዮን ክብርቲ እያ። በቃ፣ ኣረ ከም ኩሉ ግዜ ንፍለጥ ኣዴታት ኤርትራ ኣብ ምውሓስ ሃገር ይኹን ኣብ ምዕቃብ ሃገር ይኹን ብሓድነት ንህዝቢ ኣብ ምምራሕ ኣብ ምጥርናፍ ዓቢ ተራ ዘለክን እዩ። ከምኡ እውን ኣብ ሃይማኖት ምኽባር፣ ኣብ ሃይማኖትና ምሕላው ዓቢ ተራ ትዋስኣ ክቡራት ኣዴታትና ኢኽን እሞ ንኹለን ኣዴታት ህዝቢ ኤርትራ እንታይ መልእኽቲ መሕለፍክለይ? እዚ ሰናይ ነገር እዩ። ሕድሪ ዘድልዮ ነገር ከማን ኣይኮን። ምኽንያቱ ኣብ እምነትካ ምጽናዕ፣ ኣብ ሃይማኖትካ ምጽናዕ ካብ ጥንቲ ጥቅምቲ ዝነበረ እዩ። ወለድና ከምኡ ኣተሓላሊፎምና፣ ንሕና ከኣ ኣብቲ ኣሰር ኣቦታትና ከኣ ኣዴታትና ከኣ ንነብር ኣለና። ንመጻኢ ወለድና ከኣ ደቅና እዞም ዋርሳይ ዝበሃሉ እዞም ንኣሽቱ ዘለውና ንኣሽቱ ቆልዑ ዘለዉ ከኣኒ ወሪሶም ሕድሪ ኣቦታቶም ሃይማኖት ቀንዲ መበገሲ ኣብ ዓለም ብሃይማኖት እንተዘይኮይኑ ካልእ ዋላ ሓንቲ ርስቲ የብልካን። እቲ ወርሶ ኣብ መሬት ብሰላም ትነብረሉ፣ ብህይወት ትነብረሉ፣ ብጥዕና ትነብረሉ፣ ምስ ሞትካ ከኣ ውርስኻ እዩ። ታቦት ዘሰነየ፣ ታቦት ዘበለ ቃል ኣምላኽ እዩ። ዋላ ሓንቲ ካብኡ ዝፍለ ነገር የብልናን። ሕጂ ከኣ ንሕና ከኣኒ ንደቅና ከኣ ነውርሶም ከኣኒ እዛ እምነት እዚኣ። ኣነ ቤት ትምህርቲ ሰንበት እየ ነይረ ካብ ንእሽተይ ከለኹ። ገዛ ማንዳ እየ ኣነ ዓብየ፣ ገዛ ማንዳ ቤት እንዳ መድኃኔ ዓለም ማለት እዩ ዓብየ። ስጋብ ሕጂ ግን ካብኡ ካብቲ መንገዲ ኣየበልኩን። ደቀይ ከኣ ወሪሶም፣ ኣነ ከኣ ቀሺ ኣለኒ፣ ዲያቆን ኣለኒ ደቀይ ማለት እዩ። ኣነ ብሓይለይ ኣይኮንኩን፣ ብሓይሊ እግዚኣብሔር ማለት እዩ። ነዛ ታቦት እዚኣ ካብ ንእሽተይ ከለኹ እየ ኣሰንየያ። እንዳ መድኃኔ ዓለም ማለት እዩ። ሕጂ ከኣ ቀኝዋ ኣለኹ ኣነ ምስ ቅዱስ ሚካኤል ከኣ ኣለኹ መላለስ። ስለዚ እግዚኣብሔር ዝገበረለይ ዓብዪ ተግባራት እዩ። ስለዚ እዚ ውርሻ እዚ ከኣ ኣብ ኩላህና ክሓልፍ፣ ኣብ ደቅና ክሓልፍ፣ ኣብ ድመጹ ዘለዉ ከኣ ሃይማኖትካ ምኽባር እታ ቀንዲ እያ። እንደገና ታቦተ ጽዮን ከኣኒ እመብርሃን ባዕላ እያ። ጽዮን ማርያም ዘሰነየ ዕርዲ ያሪኮ ከምዚ ዓንተወይ ድበልኩኻ ዕርዲ ያሪኮ ብታቦት ሸውዓተ ግዜ ምስ ዘርዋ እዩ ዕርዲ ያሪኮ ፈሪሱ። ሕጂ ታቦት ንታቦት ምኽባር ማለት ንነብስኻ ምኽባር ማለት እዩ። እግዚኣብሔር እኮ ኩሉ ክቡር እዩ፣ ካብ መሰረቱ ክቡር እዩ ባዕሉ። ግን ነዚኣ ታቦት እዚኣ ኣኽቢርካ ንዓኻ፣ ንደቅኻ፣ ንሃገርካ፣ ንመንግስትኻ፣ ንኹሉ ነገር ህዝቢ ዓለም ብሃይማኖት እንተ ደኣ ጸኒዑ ነቢሩ ኮይኑ ወይ ከዓ እዛ ታቦት እዚኣ እንተ ደኣ ኣጽኒዕዋ፣ ታቦት ክቡር እዩ፣ ናይ ቀደም እዩ፣ ክቡር እዩ። ንሕና ስለ ዝዓጀብና ሕጂ ዝሓስር ኣይኮነ፣ ዝኸብር ኣይኮነ፣ ክቡር እዩ ባዕሉ። ንነብስና እዩ ግን ሰብ ክብሪ ናይ ታቦት እንተ ደኣ ፈሊጡ ኮይኑ፣ ሃይማኖቱ እንተ ደኣ ኣኽቢሩ፣ ኣብ ቅድስቲ ቤተ ክርስቲያን እንተ ደኣ ዓብዩ፣ ካብ ዋላ ሓንቲ ዝመጾ ተጻብኦ የለን። ኣብ መገሻ ምሳኻ፣ ኣብ ዝኸድካዮ ከኣኒ ናይ እግዚኣብሔር ስም ሒዝካ እንድሕር ትኸይድ ኣለኻ ኮንካ እንታይ ዝጎድለካ ነገር የለን። ስለዚ ንእግዚኣብሔር ዘብሎ ከኣ ሰናይ ነገር ኮይንልና፣ ሃገርና ለምሊማ፣ ካብ ዝኾነ ነገር ተጻብኦ ድሒና፣ ደቅና ብሰላም ዝወፈሩ፣ ኣብ ስደት ዘለዉ፣ ኣብ ዓዲ ዘለዉ፣ ኣብ በረኻ ዘለዉ፣ ንኹሉ ዝጥርንፈና ናይ እግዚኣብሔር ሕጊ ምስ ነኽብር ኢና። ስለዚ እመብርሃን ምስ ወዳ፣ ኩሎም ጻድቃን ሰማእታት፣ ኩሉ ከኣ ንስኻትኩም ደቅና ከኣኒ፣ ንዓኻትኩም ከኣኒ ኣብ ትኸድዎ፣ ኣብ ትገብርዎ ኩሉ ከኣኒ እግዚኣብሔር ምሳኻትኩም ይኹን። ንሕና ንብሎ ዘለና ከኣ እዚኣ ዓመት ናብ ዓመት፣ ኣነ ከኣ እስካዕ ዝመውት እግዚኣብሔር ካብዚኣ ከይፈልየኒ ንኣምላኽ እልምኖ። ኩሉ ሰብ ከኣ ውዒሉ ሓዲሩ ከኣኒ ኣብዛ ታቦት እዚኣ ክነብር፣ ሞይተ ኣነ ሕጂ ኣብዛ ታቦት እዚኣ ክዕቀብ። ታቦት እዩ ደሰንየካ ንዝኾነ ነገር። ስለዚ ንሕና ኣኽቢርና ሃይማኖትና እንተ ደኣ ኸይድና ንውሉድ ወለዶ ካብ እግዚኣብሔር ርሒቕካ ወይ ካብ ሃይማኖትካ ርሒቕካ፣ ኣነ ብዛዕባ ሃይማኖት ናይ ሰብ ክወቅስ ኣይደልን እየ፣ ግን እታ ሓቀኛ ቀዳመይቲ ሃይማኖት ንሕና ናህና ኢና ንብላ ኦርቶዶክስ ተዋህዶ እያ ቀዳመይቲ። ስለዚ ካብኣ ተፈንጪሉ፣ ካብኣ ተፈንጪሉ ናብ ካልእ ዝኸይድ ዘሎ ሰብ ከኣ እግዚኣብሔር ምሕረት ይግበረሉ፣ ናብዛ ጽዮን እዚኣ ይመለስ ኢና ንብል። ንስኻትኩም ከኣ ዕድመን ጥዕናን ሃብና ደቅና፣ ከምዚ ጌርኩም ታቦትኩም ኣኽቢርኩም ንዓና ከምዚ ክትሓቱና ዝበቃዕኩም ከኣ እግዚኣብሔር ኣብ ኣገልግሎትኩም፣ ኣብ ስድራ ቤትኩም፣ ኣብ ህይወትኩም ጥዕና ክበኩም። ዓመት ዓመት ከኣ ከምዚ ጌርኩም ንታቦተ ጽዮን ከተሰንዩልና ከኣ ጥዕና ሃብኩም ዘመን። ኣሜን፣ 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 ኣሜን። በዚ ኣጋጣሚ ብበዓል ጥምቀት ጎይታና መድሓኒና ኢየሱስ ክርስቶስ ዮሃና ክትብልዮም ትትብሊ ቤተሰብ መቕርብ ዕድል ክህበኪ። ኣነኳ ሕራይ መጀመርታ ንኹሉ ህዝቢ ኤርትራ ኣብ ወጻኢ፣ ኣብ ሃገር፣ ኣብ ኩሉ ዘሎ ሓይልታት ምክልኻል ንኢሳያስ ኣፈወርቂ ምስ ደቁ፣ ምስ ኩሎም ኣሕዋቱን ብጾቱን፣ ንበዓል ቤተይ ከረን ኣሎ ወተሃደር መኮነን፣ ደቀይ ኣብ ኣዲስ ኣበባ ኣለዋ ኩላቶም፣ ቤተሰበይ ንኩሉ ስድራ ቤት፣ ኣነ ኸዓ መሳርሕተይ ከዓ መንበረ ፓትርያርክ እየ ዝሰርሕ፣ ንኩሎም መሳርሕተይ ከዓ እንኳዕ ኣብዚ ቅዱስ መዓልቲ ኣብጽሓና ክብል ደሊ። ንገዛውተይ ቃኘው፣ ንደቂ ማሕበረይ ቤተክርስትያን ቅዱስ ሚካኤል ከዓኒ ንኩሉ ሰላም። ንዓመታ በዚ እዋን እዚ ብሰላም ከጽንሓና ቅዱስ ፍቃዱ ይኹን ጥራሕ። ኣሜን፣ ኣሜን፣ ኣሜን። ክብረት ሃበልና ኣዴና፣ ክብረት ሃበልና። ኣታ እዚኦም ዳ በዓል ኣቢሞ እንዲዮም። ክቡራት ተኸታተልትና፣ ከም እትሪእዎ ዘለኹም ታቦት ኣብ ምዕጃብ ሕጂ ብልክዕ ኣብ ጎደና ሓርነት ተረኺብና ኣለና። ንበዓቲ መስከረም ኣስታት ናይ 300 ሜትሮ ዝኸውን ርሕቐት ኢና ተፈንቲትና ዘለና። እዚ ኩሉ ህዝቢ ነዚ ታቦት ንምዕጃብ ካብ ኣየ ቦትኡ ወፂኡ፣ ታቦት ክቡር ስለ ዝኾነ ንታቦት ኣኽቢሩ እዩ ዝወፅእ ዘሎ። ኣብዚ ጎነይ ብእምብልታ ንታቦት ክዕጅቡ ዝወዓሉ መንእሰያት ኣለዉ። ጽንዕ ኢለ ናብኦም ከብለኩም እየ። ሰላም ዝሓወይ። ከመይ፣ ከመይ? ከመይ ውዒልካ? እግዚኣብሔር ይመስገን። ደሓን ዶ ውዒልካ? ኣምላኽ ይመስገን። እሺ፣ ታቦት ኣብ ምዕጃብ ኢኹም ትርከቡ ዘለኹም። ናይ ብሓቂ። ካበይ ናይ ቤተክርስትያን ኢኹም መጺኹም? ካብ ርእሰ ኣድባራት ደብረ ጽዮን ቅድስቲ ማርያም ኢና መጺና። ንታቦት ምዕጃብ እዩ። ኣብቲ ኣብ ደገ ናይ እንዳ ማርያም ድማ ኩላትና ኢና ተራኺብና። ብኩላትና ድማ ተኣኻኺብና ኣለና። ክሳብ ከባቢ ናይ ሸውዓተ ቤተ ክርስቲያናት ድማ ብሓንሳብ ኣለና ማለት እዩ። እዚ ትገብርዎ ዘለኹም ኣበርክቶ ካብ መዓስ ኣትሒዝኩም ኢኹም ጀሚርኩሞ? እዚ ነዊሕ ዓመት ዝገበረ እዩ። ከባቢ 3 ዓመት፣ 4 ዓመት ዝገበረ እዩ። ማለት ምስጢር እውን ስለ ዘለዎ፣ እቲ ምስጢሩ እውን ብዝያዳ ምስ ተፈለጠ እዩ ዝያዳ ጸጋን ውህበትን ዘለዎ ማለት እዩ። ስለዚ ከባቢ 4 5 ዓመት ኢና እንዳገበርና ከይድና ማለት እዩ። ሕራይ፣ ታቦት ኣብ ምዕጃብ ኣዝዩ ሰፊሕ ዝኾነ ኣበርክቶ ኣብ ምግባር ኢኹም ትርከቡ ዘለኹም። ንኸማኹም ዝኣመሰሉ መንእሰያት ወለዶ ናይዚ እዋን እንታይ መልእኽቲ መሕለፍካልና? ብሓቂ እንታይ እዩ እንተኢልና፣ እቲ ሓደ እቲ ናይ ታቦትን ናይ እግዚኣብሔር እንድሕር ኢልና፣ እግዚኣብሔር ኢና ንብል ኣለና ማለት እዩ። ስለዚ ካብቲ ናይ ዓለማዊ ነገራት፣ ካብቲ ናይ ዓለማዊ ሓሳባት ወፂኻ ብዝያዳ ናብ ቤተ ክርስቲያን ክትጽጋዕ እዩ እቲ ዝያዳ ጸጋን ውህበትን ዘለዎ። ስለዚ ንእግዚኣብሔር ድማ ምስ ፈለጥካዮ፣ ምስ ቀረብካዮ ኢኻ ትፈልጦ ማለት እዩ። ስለዚ ኩሉ ሰብ ናብ ቤተ ክርስቲያን ክመጽእ፣ ናብታ መጀመርታ ዝተጠመቐላ ማለት እዩ፣ ናብታ መጀመርታ ቦትኡ ዝኾነት ቤተ ክርስቲያን ዝተጠመቐላ ናብኣ ክመጽእ፣ ካልእ ዓለማት ኩሉ ኮይኑ ጽባሕ እውን ክቕበር ከሎ እውን ናብኡ ይኸይድ። ስለዚ ብእዋኑ እንከሎ ኣታ መንእሰይ ኢሉ ኣብ መጽሐፈ ምሳሌ ጽሒፍልና ዘሎ ማለት እዩ። ንእግዚኣብሔር ኣምላካስ ብንእስነትካ ኣገልግሎ እዩ። ስለዚ ካብዚ ዝዓቢ ኣገልግሎት፣ ብንእስነትካ ትህቦ ኣገልግሎት ካብዚ ንላዕሊ የለን ማለት እዩ። ብዓብዩ እውን ሕጂ እውን እዚ ታቦት ናብ ማየ ጥምቀት ዝኸይድ ዘሎ ሲ ልክዕ ነቲ ኣብ መጽሓፍ ቅዱስ ተጻሒፉልና ዘሎ፣ ኣብ ወንጌል ማቴዎስ፣ ዮሃንስ ምዕራፍ 3 ተጻሒፉልና ዘሎ ንጎይታ ናብ ሩባ ዮርዳኖስ ከም ዝኸደ እዩ። ስለዚ ታቦት መሕደሪኡ ድማ ጎይታ እዩ፣ ባዕሉ እዩ። ስለዚ ናብኡ ሒዙ ይኸይድ ከም ዘሎ እዩ። ስለዚ ኣብዚ ኩሉ ነገር ትገብሮ ንእግዚኣብሔር ኢልካ ትገብሮም ዘለኻ ነገራት እዮም ማለት እዩ። ስለዚ ኣዝዩ ኣዝዩ ዕሙቕ ዝበለ ምስጢራት ኣለዎ ማለት እዩ። ስለዚ ንዕኡ ክፈልጡ ዝያዳ ድማ ናብ እግዚኣብሔር ክቐርቡ ድማ ዝዓበየ ነገር እዩ። ስለዚ ሕጂ እታ መግለጺ ኣስፍሕ ተብለለይ፣ ታቦት ሒዝካ ምኻድሲ ትውክልቲ ናይ እግዚኣብሔር ናብ ማየ ዮርዳኖስ ሂዝዎ ኸይድ ከም ዘሎ እያ ተምስል ዘላ ማለት እዩ። እወ። ሕጂ እቲ ናብ ዓብዪ እንታይ ኢና ንብል ዘለና? ታቦተ እግዚኣብሔር ጎይታ ዓለም ኢየሱስ ክርስቶስ ኣብ ወንጌል ከም ተጻሒፉልና ከም ዘሎ፣ ካብ ገሊላ ናብ ዮርዳኖስ እዩ ወሪዱ። ስለዚ ካብ ገሊላ ናብ ዮርዳኖስ ክወርድ እንከሎ፣ ካብ ገሊላ ክንብል ከለና እታ ዝዓበየላ ናዝሬት ዘላ እታ ከተማ ማለት እዩ። ናብኡ እዩ ወሪዱ። ስለዚ ኣብዚ ዘለና ድማ ታቦት ድማ ካብ መንበሩ ተላዒሉ ናብ ማየ ጥምቀት ዝኸደሉ ዘሎ መንገዲ እንታይ እዩ ተኢልና ድማ እቲ ጎይታ ዓለም ኢየሱስ ክርስቶስ ናብ ሩባ ዮርዳኖስ ምኽያዱ እዩ። ስለዚ እሱ ይጥመቕ ማለት ዘይኮነ፣ ግን ንሕና ነቲ ኣማናዊ ዝነበረ ናይ ሽዑ ዝነበረ ጥምቀት ኢና ምሳሌኡ ጌርና ናብ ቤተ ክርስቲያን ታቦት ዝወርድ ማለት እዩ። በዚ ኣጋጣሚ ድማ እቲ ታቦት ናብ ሩባ ዮርዳኖስ ምስ ወረደ ድማ እቲ ኣብኡ ዘሎ ጎይታ ዓለም ኢየሱስ ክርስቶስ ንበል እሞ፣ ንምንታይ ካብ ገሊላ ናብ ዮርዳኖስ ወሪዱ እንድሕር ኢልና፣ ሩባ ዮርዳኖስ ክቕድስ እዩ። ስለዚ እዚ ድማ ጽባሕ ድማ ክቕደስ እዩ ማይ ማለት እዩ። በየናይ? በቲ ካብ መንበሩ ተላዒሉ ዝወረደ ታቦት እዩ ክቕደስ ማለት እዩ። ስለዚ እቲ ዝተቐደሰ ማይ ድማ ጽባሕ ናብ ኩሉ ሰብ ክንጸግ እዩ። እዚ ድማ ኣብ ትንቢተ ኤርምያስ ተጻሒፉ ንዘሎ ምሳሌኡ ድማ ጌርና ድማ እንታይ ኢልና፣ ኣነ ማየ ጽሩይ ክነጽገልኩም እየ ዝብል እዩ። ስለዚ ማየ ጽሩይ ዝነጸገልና ድማ ጽባሕ ክነጽገልና እዩ ማለት እዩ። ስለዚ እዚ ድማ ካብ ኩሉ ሓጢኣትኩም ድማ ክትድሕኑ ኢኹም ኢሉ ትንቢተ ኤርምያስ ጽሒፉልና ኣሎ ማለት እዩ። ስለዚ ኩሉ ነገራት ክመጽእ እንከሎ ምሳሌን ትንቢትን ዘለዎ ኮይኑ ይመጽእ ማለት እዩ። ስለዚ ምሳሌኡ እዚ ክኸውን ከሎ ምሳሌኡ ናይ ኣብርሃም እዩ። ኣብርሃም ንባሮ ዮርዳኖስ ተሳጊሩ መልከ ጼዴቅ ከም ዝረኸበ እሞኒ መድሕኑ ዝኾነ ነገር ከም ዝረኸበ ንርዳእ። ትንቢቱ ድማ ከም ዝብለካ ጸናሕኩ ናይ ነቢ ኤርምያስ ትንቢት ዘለዎ እዩ ማለት እዩ። ስለዚ እዚ ይመስል ማለት እዩ። ሕራይ፣ ክብረት ሃበለይ፣ ክብረት ሃበለይ ዝሓወይ። ቴንክ ዩ። ርሑስ በዓል። ርሑስ በዓል ዝሓወይ። ኣሜን። ኣሕቢሩ። ሕራይ፣ ርሑስ በዓል ዝሓወይ። ኣሜን። ኣሕቢሩ ንኹላትና። ሕራይ እምበኣር ክቡራት ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ምምዕራግ ታቦት ካብ ዝኾነ ኣድባራት ቤተክርስትያናት ናይ ኣስመራ ናብቲ ዝሓድራሉ መንበሪ ናይዚ ዕለት እዚ ተረኺበን ኣለዋ። ኣብዚ ንሪኦ ዘለና ሃገራዊ በዓላትናን ሃይማኖታዊ በዓላትናን እነብዕለሉ ሰፊሕ ጎደና ባሕቲ መስከረም ኢና ንርከብ ዘለና። ከም ዝሪኦ ዘለና ኩለን ኣድባራት ካበየ ከባቢአን ሕጂ እየን ዝኣትዋ ዘለዋ ናብቲ መሕደሪ ታቦት። እዚ ህዝቢ ኸኣ ካብ ዝተፈላለየ ቦታ ነዚ ታቦት እንዳዓጀበ ኣብቲ መሕደሪ ቦታ ይርከብ ኣሎ። ኩሎም መንእሰያት፣ ዓበይቲ፣ ህፃናት፣ ከምኡ እውን ኣኽበርቲ ጸጥታ ከይተረፈ ነዚ ጽምብል ኣብ ምስልሳልን ኣብ ምምዕራግን እዮም ዝርከቡ ዘለዉ። እቲ ምክትታል ጌና ናባኹም ክነብሎ ስለ ዝኾንና፣ ሕጂ እውን ምርጫኹም ሲኔማ ሰመረ ይኹን፣ ኣይተርሕቑ ካባና። How are you? I'm good, thank you. Nice to meet you. Nice to meet you too. Have you been in Eritrea before, sir? No, it's my first time in this beautiful country. Okay. Thank you for saying that. What do you know about this ceremony? So our tour guide told us a few words because we are all Christians. So we know this is a Christian ceremony. Bring the tabernaculous. Yes, the arks. Yes, here in this place. Yeah. And all Christians community. It's some kind of, not, I don't know. I think I will give you some sort of information about this ceremony. It resembles a memorial day of the baptism of Jesus Christ. Yes, exactly. As you have seen, Jesus Christ have been baptized by his fellow John. Yes. In Jordan's Jerusalem River. So, as indication of it, the arcs of God is resemble as Jesus Christ and is coming to Jerusalem. So we are resembling the arcs as a Jesus Christ, and this, the holy place or the place that we have provided is, all the arcs have been, is gonna be held for this night in this area. So this whole night, these people spent here. They will spend the whole night here praying and praying about this precious ceremony of baptism. Okay. And in the morning, they will be gathering of the worshippers. Our best tour guide told us everything about this ceremony. Okay. So we are very happy to we can enjoy and see this ceremony. Beautiful ceremony. Yeah, it's our tour guide. Okay. Show us everything about and explain about the ceremony and about beautiful country, Eritrea. I'm sorry I missed that. I don't ask you your name. So My name is Pablo. And where you come from? Yes, we are from Poland. We came here for 9 days, explore Eritrea, yes. Oh, that's great. Yeah. So, in your exploring the Eritrea, you have spent 9 days only. Yes, we spent here only 9 days. So how do you find Eritrea? How I find? Yeah. I always want to came here and see this beautiful country and, yeah, we spent few days in Asmara, few days in Massawa, explore and meet the people. Yeah. Yeah, how do you find this hospitality of these people or the welcomeness of these people? You know, the people in Eritrea is, for me, always smile, always happy to see me, always give me some coffee or something to eat. So I'm really surprised how nice and hospitality in Eritrea. I'm really surprised. So what information could you transfer for the newcomers or for the new visitors to Eritrea? Oh, I think Eritrea should be more popular. I think it's a perfect destination for tourists from Europe and US. They should came here and see how beautiful this country is. Thank you. The weather, the mountains, the sea, the people, everything, everything. Thank you, thank you for sharing your time with us. Sorry for my English, it's not perfect. No, that's same mine. It's okay. Do my best. Yeah, you did good. Thank you, sir. Our viewers of Cinema Semere, today we are holding in Bahti Meskerem Aveno that we are celebrating the baptism of Jesus Christ. Today, this whole people of Asmara has been gathered to celebrate the baptism of Jesus Christ. And sorry, as you have seen, the people are gathering today to, sorry, as you have seen, the people are gathered today to convey the arks of different kinds of churches to settle down here for the nights to pray for the baptism day that we are going to held tomorrow. So as you have seen, the people of Eritrea is, sorry, as you have seen, the people of Asmara is being gathered from different kinds of environment as well. Some tourists and foreigners have been also joined this convey of arks. For the extra information, we are going to broadcast you all the events. So your choice should be Cinema Semere all times. ክቡራን ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ታቦትና እንዳዓጀብና ኣብቲ መሕደሪ ታቦት ኢና ተረኺብና ዘለና። ኣብ ማይ ጥምቀት ወይ ከዓ ባሕቲ መስከረም ኢና ተረኺብና ዘለና። ታቦት ከም ንሪኦ ዘለና ኣብቲ መሕደሪ ዝተዳለወለን ቦታ ይኣትዋ ኣለዋ። ካብ ዝተፈላለየ ኣብያተ ቤተክርስትያናት ዝተዋፅኣ ታቦታት ኣስመራ ሎሚ ኣብቲ ሎሚ ጸሎትን ዋዜማን ክሓድራሉ ተዳልዩ ዘሎ ቦታ ተረኺበን ኣለዋ። ከም እትሪእዎ ዘለኹም እቲ ስነ ስርዓት ከዓ ብኣዝዩ ምዕሩግ ኣገባብ እናተሰነየን ዝኣትዋ ዘለዋ ምእመናን ካብ ዝተፈላለየ ከባቢ ዓቢ ንእሽተይ ክሳብ ነዚ ታቦት ኣብ ምዕጃብ ብተወፋይነት ላዕልን ታሕትን እዮም ዝብሉ ዘለዉ። ከምኡ እውን ዝተፈላለዩ ወጻእተኛታት ነዚ ምዕሩግ ኣብ ምዕጃብ ታቦት እዮም ዝርከቡ ዘለዉ። ኩላትና እምበኣር እቲ ምዕሩግ ኣገባብ ናይ ታቦት ዑደት ኢና ንከታተል ዘለና። ናባኹም እብሎ ኣለኹ። ኩሉ ግዜ ምርጫኹም ሲኔማ ሰመረ ይኹን። ክቡራን ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ኣብ ማይ ጥምቀት ባሕቲ መስከረም ኢና ተረኺብና ዘለና። ታቦት እናዓጀብና ክንመጽእ ጸኒሕና። ታቦትና ኣብቲ ንሎሚ ጸሎትን ዋዜማን ክሓድረሉ ተዳልዩሉ ዘሎ ቦታ ኢና ንርከብ ዘለና። ታቦት ካብ ዝተፈላለየ ኩርናዓት ኣስመራ ኣብዚ ቦታ እዚ ክሓድር እዩ። ዋዜማን ጸሎትን ምዕሩግ ኣገባብ ማህሌት ናይ ኣቦታት ክሓድር እዩ እዚ ታቦትና ኣብዚ። ኩላትና ኣብ ወጻኢ ንርከብ መንእሰያት ኤርትራ በዓል ጥምቀት እንገብሮ ዝነበርና ዝኽሪ ትዝ ዝብለና ይህሉ ክኸውን እዩ። ብፍላይ ማይ ክንጋጫጨብ ከለና ምስ መሳቱና ንማይ ንምግጫብ እንገብሮ ዝነበርና ላዕልን ታሕትን ዝኽሪ ክህልወኩም ተስፋ ይገብር። እዚ ዝኽሪ እዚ ይለዓለኩም ከም ዘሎ ኸኣ እናተረድአኒ እዩ። ነዚ ክቡር በዓል ኣብ ምምዕራግ ንዝርከብ ዘሎ ሕብረተሰብ ኣስመራ እናረኣና ነቲ ውቁብ ዝኽርና ምልስ እንዳበልና ትዝታና እነሐድሰሉ መድረኽ ክኸውን ከኣ ተስፋ ይገብር። ንኹላትኩም ኣብ ዘለኹሞ ርሑስ በዓል ጥምቀት ክኾነልኩም እናተመነና፣ ምርጫኹም ሲኔማ ሰመረ ኮይኑ ነዚ ክቡር በዓል ናባኹም ነብሎ ዘለና ስለ ዝኾነ ከኣ ኣብቲ ንገብሮ ዘለና ስራሕ ትገብርዎ ኮመንት፣ ርእይቶ፣ ሓበሬታ ከምኡ እውን ሸር እናገበርኩም ናብ ኩሉ ሰብ ንኽባጻሕ ትገብርዎ ዘለኹም ኣበርክቶ ንዓና ኣብ ስራሕና ዓብይን ዕዙዝን ኣበርክቶ እዩ እሞ ወትሩ ኣይፈለየና። እዞም ውቁባት ደቅና ከኣ ይዓስሉኒ ኣለዉ። እዞም ደቀይ ከመይ ውዒልኩም? ከም እትሪእዎ ዘለኹም እዞም ተረከብቲ ወለዶ ዝኾኑ ህጻናት ታቦት ዕጂቦም ካብ ዝተፈላለየ ከባቢ ኣብዚ ተኣኪቦም ኣለዉ። ንኹላትኩም ኣብ ደገ ዘለኹም ፍቱዋት ህዝቢ ኤርትራ ድማ ርሑስ በዓል ጥምቀት ትብልኹም ኣለዉ። እስከ ብሓንሳብ ኩላትና ርሑስ በዓል ጥምቀት። ዜና መፂና ሕጂ። እዎ። ከመይ ውዒልና? ዝምልከት ስለ ዝኾነ ኩልና ስርዓተ ጽሞና ንጸሎት ናይ እግዚኣብሔር ብሊቃውንት ቤተ ክርስቲያንና ስርዓተ ማህሌት ወይ ጸሎተ ማህሌት። ክቡራን ተኸታተልትና፣ ከም እትሪእዎ ዘለኹም ታቦት ኣብ መንበሪኡ ኣትዩ ኣሎ። ንሎሚ ምሸት ኣብዚ ተረኺብናዮ ዘለና ቦታ ሙሉእ ጸሎትን ዋዜማን ከብካብን እናገበሩ፣ ውዳሴን ማህሌትን እናሰነዩ፣ ነቲ ጽባሕ ንጎ ዝባረኽ ማይ ክባርኹን ክቕድሱን ክሓድሩ እዮም ኣቦታት። በዚ ትሪእዎም ዘለኹም ካብ መንበር ፓትርያርክ ኣትሒዝካ ካህናት፣ ዲያቆናት፣ መንእሰያት፣ ምእመናን፣ ዓበይትን ንኣሽቱን ከይተረፉ ኣብዚ ተረኺቦም ኣለዉ። ነዚ ክቡር በዓል ንምብዓል ኣዝዩ ዕዙዝ ዝኾነ ተግባር እዩ ዝካየድ ዘሎ እሞ፣ ንጽባሕ ንዝግበር መደብ ናባኹም ክነብሎ ኢና። ከምዚ ትሪእዎም ዘለኹም ግን ኩሎም ካህናት፣ መንእሰያት፣ ዲያቆናት ነቲ ንጽባሕ ዝግበር መደብ ንምድላው እዮም ኣብዚ ተረኺቦም ዘለዉ። ምርጫኹም ኩሉ ግዜ ሲኔማ ሰመረ ይኹን። ነቲ ናይ ጽባሕ መደብ ክሳብ ነምጽኦ ኸኣ ናባኹም ነብል። ሰሰናዩ፣ ሰናይ ምክትታል።